ሰላም፣ ሰላም፣ ሰላም። ሄሎ፣ ሄሎ፣ ሄሎ። ሕጂ ድማ ፖሴሲቭ ፕሮናውንስ ኣብነታት ክንቅጽል ኢና። We will continue possessive pronouns and we'll have more examples. So በዚኣ ክንጅምር ኢና። Their bike, I want to say their bike. ብሽክለታ ናታተን ወይ ድማ ናታቶም ማለት እዩ። ብሽክለታ፣ ሓንቲ ብሽክለታ፣ that one bike belongs to many people. So ናታቶም ብሽክለታ፣ ናታቶም ብሽክለታ or ናታተን ብሽክለታ, you know, for females, and this is for males. So instead of this one also, ናታቶም ብሽክለታ፣ ብሽክለታ ናይ መን? ናይ ኣቶም። ብሽክለታ ኣቶም ንብል ማለት እዩ። እዚኣ ድማ instead of saying ናታተን ብሽክለታ፣ ብሽክለታ ኣተን። So we can say that ናይ ብሽክለታ who does it belong to? ኣተን፣ to ኣተን። ብሽክለታ ኣተን። Bike of ኣተን, you know, theirs. ብሽክለታ ኣተን፣ their bike, their bike. ብሽክለታ ኣቶም፣ their bike. ሕጂ ድማ ብዙሓት ብሽክለታታት ክንርኢ ኢና፣ because we want to say that their bikes, their bikes. Now many bikes are owned by them. Or maybe each one of them is owning one bike, but we say generally their bikes. Okay, ናታቶም ብሽክለታታት፣ ናታቶም ብሽክለታታት። ብሽክለታታት ናይ መን? ናይ ኣቶም፣ ናይ ኣቶም። ብሽክለታ ናይ ኣቶም። ብሽክለታታት ናይ መን? ናይ ኣቶም። ብሽክለታታት ኣቶም። So እዚኣ ድማ እንታይ ኢለኩም? ት ኣ ብሓንሳብ ክድመጻ ከለዋ ት ኣ ዘላ ታ ድምፂ እየን ዝሕዛ። ታ፣ they become ታ። So ብሽክለታታ ታቶም። ደግማ ዶ? ብሽክለታታ ታቶም። ብሽክለታታ ታቶም። ብሽክለታታ ታቶም። ናታተን ብሽክለታታት ድማ ከምኡ ብሽክለታ፣ ብሽክለታታት ኣተን። ብሽክለታታት ኣተን። እተን ብሽክለታታት ሲ ናይ መን እየን? ናይ ኣተን እየን። ብሽክለታታት ናይ መን እየን? ናይ ኣተን፣ theirs. So እዚኣ ድማ similarly, you know, it will have the same sound like ታ። ት ኣ is transformed into ታ። ብሽክለታ ታታ ታተን። ብሽክለታታ ታተን ንብል ማለት እዩ። Their bikes. ፕራክቲስ ግበርዎ እዚ። It takes sometimes practice. So ፕራክቲስ ምግባር ጽቡቕ። ከምኡ ድማ ናቱ መፋትሕ፣ መፋትሕ፣ his keys. ናቱ መፋትሕ እንታይ ኢልና? መፋትሕ ናይ መን እዩ? ናቱ መፋትሕ እንድሕር ኢልና መፋትሕ ናይ ኡ እዩ፣ ናይ ኡ። So እዚኣ ድማ እንታይ ትኸውን ማለት እዩ? ሕ ኡ ዘላ ድምፂ ናብ ምንታይ ትቕየር? ሑ፣ ሑ ድምፂ ይህልዋ። ሕ ኡ፣ ሑ። መፋትሕ፣ መፋትሑ ንብል፣ መፋትሑ ንብል። በዚ ኢና usually ንሕና ንዝክሮ። መፋትሕኻ ረኺብካዮ ዶ? መፋትሑ ረኺብዎ። So መፋትሕ ኡ። እዚኣ እቲ ሪትን ክኸውን ዝግብኦ ማለት እዩ። ንሕና ግን usually በዚ ኢና ነድምፆ። His keys. እዚኣ ድማ ከምኡ ናታ ኣሳእን፣ ኣሳእን። It's a plural. Her shoes. ኣሳእን፣ ኣሳእና፣ ኣሳእና፣ ኣሳእና። ምክንያቱ እዚኣ እንታይ እያ? እዚኣ ክንዝክራ ዘለና ኣሳእን ናይ መን እዩ? ኦኬ፣ ኣብዚ ኣሳእን ከምዚ ጌርና፣ ድሓን ናብዚኣ ክቕይረልኩም እየ። ሕጂ እዚኣ ልክዕ ኣሳእን እያ፣ ምሽ? ኣሳእን ግን ናይ መን እያ? ኣሳእን ናይ መን? ናይ ኣ። ሓቀይ? ናይ ኣ እያ ኣብዚ። ኣሳእን ናይ መን? ናይ ኣ። ኣሳእን ኣ። ሕጂ እዚኣ እንታይ ትቕየር ኢለኩም? ኣሳእና። ኣሳእና ትቕየር። ስለምንታይ እያ ተቐየረ ኣሳእና? እዚኣ ንኣ ትብል ዘላ ድምፂ በዚ ትውሰድ ማለት እዩ። ንኣ፣ ና ትኸውን። ሕጂ ኣብ ክንዲ usually በዚ ዘድምፅ ሰብ የለን። ኣሳእንኣ ኣይንብልን ኢና። ብድምፂ እቲ ፅሑፍ ግን እቲ ኮሬክት ፀሓፋ ግን እዚ እዩ ነይሩ ማለት እዩ። ስለዚ እዛ ንኣ ናብ ና ተቕየር፣ በዚ ጌርና ድማ ንሕና ልምዲ ሒዝና በዚ ኢና ንፅውዖ ማለት እዩ። ኣሳእና ንብል። ኣሳእና፣ ኣሳእና፣ her shoes፣ ናታ ኣሳእን፣ ኣሳእና። ኦኬ፣ the same thing this one፣ ናታቶም መሐንበሲ፣ መሐንበሲ። መሐንበሲ ናይ መን እዩ? ናይ ኣቶም፣ ናይ ኣቶም፣ መሐንበሲ ኣቶም ንብል ማለት እዩ። Their pool። ናይ ደቂ ኣንስትዮ፣ ንደቂ ኣንስትዮ ዝምልከት ተኮይኑ ድማ their pool ገለ ክንብል ከለና ናታተን መሐንበሲ፣ ናታተን መሐንበሲ እንታይ እዩ? መሐንበሲ ኣተን፣ መሐንበሲ ኣተን። መሐንበሲ ናይ መን? ናይ ኣተን። መሐንበሲ ኣተን፣ ናታተን መሐንበሲ፣ their pool። ናቱ ኦኪያለ፣ ናቱ ኦኪያለ። ኦኪያለ ናይ መን? ናይ ኡ። ኦኪያለ ናይ መን እዩ? ናይ ኡ። So ኦኪያለ ኡ። ብዙሕ ሰብ ድማ ኣብዚታት ስፔሊንግ ንጋገ ኢና። So ንቕድም ንምንታይ ከነምፅኣ ኣለና? ነታ ኦሪጂናል፣ ነታ ኦሪጂናል ቃል ኢና ከነምፅኣ ዘለና፣ ነታ መሰረታዊት ቃል። ናቱ ኦኪያለ ምሽ ንብል ኣለና። እዛ ኦኪያለ እዚ ኣብዚ ኣምፂእና፣ ሽዑ ኡ መን እዩ? ሂዝ እኒና ኢልና። ሄር ኢልና ነርና እንተንኾን ከዓ ኦኪያለ ኣ ምበልናዮ። ሂዝ ስለ ዝበልና ግን his glasses፣ ኦኪያለ ናይ መን? ኡ። ኦኪያለ ኡ። በዚ ክንርድኦ ፅቡቕ። ናታ ጓንትታት፣ ናታ ጓንትታት፣ ብዙሓት ጓንትታት ክህልዋ ክእል እዩ። ክልተ ክኸውን ይኽእል እዩ፣ ዋላ 10 ክኸውን ይኽእል እዩ። ናታ ጓንትታት። ሕጂ እቲ ጓንትታት ናይ መን እዩ? ናታ እዩ ምሽ? ኣ፣ ናይ ኣ እዩ። ጓንትታት ኣ። እዚኣ መጀመርታ በዚኣ ከረጋግፃ ደሊ። እታ ቃል ጓንትታት እያ። ኣባይና ዘለና እዚኣ ጓንትታት። ጓንትታት ግን ናይ መን? ናይ ኣ። ሕጂ እዚኣ ድማ ትኣ ዝብል ድምፂ ስለ ዘለዋ ናብ ምንታይ ትቕየር? እንታይ ኢልናያ እዚኣ? ናብታ ትቕየር። ሽዑ ጓንትታታ፣ ጓንትታታ ንብሎ ማለት እዩ። እዚኣ ገዲፍና፣ ነዚኣ ገዲፍና ናበይ ንኣቱ ማለት እዩ? እዚኣ ትስዕር። እዛ ድምፂ እዚኣ ካብ ትኣ ንብል ታ ንብል ማለት እዩ። ጓንትታታ፣ her gloves። Same thing ማፕ፣ ማፕ ናታቶም፣ ማፕ ናታቶም፣ ማፕ፣ ማፕ ናይ መን? ኣቶም፣ ማፕ ኣቶም። እዚአን ግን እዚኣ ሳድስ ፕላስ ኣ እንድሕር ኣላ እታ ድምፂ ናብ እንታይ ትወስድ? ፓኣ፣ ፓ ትኸውን ማለት እዩ። ሽዑ እዚኣ ማፓቶም፣ ማፓቶም ንብል ብሓፂር። ማፓቶም is correct one፣ ግን እቲ ድምፂ ብከምዚ ድምፂ ነድምፆ፣ እዚ ፓ ስለ ዝስዕር። ናይ ደቂ ኣንስትዮ ድማ ናታተን ማፕ እንድሕር ኢልና፣ ማፕ ናይ መን? ኣተን፣ ማፕ ኣተን። እዚኣ ድማ እንታይ ትኸውን? እዚኣ ፓ ድምፂ ይህልዋ፣ ማፓተን፣ ማፓቶም፣ ማፓተን። Their map፣ their map፣ ማፓቶም፣ their map፣ ማፓተን። ናቱ ቴሌፎን፣ ናቱ ቴሌፎን። ቴሌፎን ድማ ከምዚ ንገብራ። So እንታይ ኢልናዮ? ናቱ ቴልና እንታይ ማለት እዩ? ኡ፣ ኡ ማለት እዩ። ሓቀ ንኡ ኢና ንብሎ። ቴሌፎን ናይ መን እዩ? ቴሌፎን ናይ ኡ እዩ። ቴሌፎን ኡ። ግን ቴሌፎን ኡ፣ እዚ ድምፂ እዚ ንኡ ዘሎ እንታይ ይኸውን? ኑ ዝብል ድምፂ ይስዕር። እዚ ኩሉ ግዜ እንታይ ኢልና? ንኡ። እዚኣ እንታይ ትኸውን? ኑ። ሽዑ እንታይ ንብላ እዚኣ? ቴሌፎኑ ንብል ማለት እዩ። ቴሌፎኑ፣ ቴሌፎኑ፣ his phone፣ ቴሌፎኑ፣ his phone፣ ቴሌፎኑ። እታ ኦሪጂናል ቃል ግን እንታይ እያ እዚኣ? ቴሌፎን ኡ፣ ቴሌፎን ኡ፣ ናቱ፣ ናቱ ቴሌፎን ማለት እዩ። እታ ቴሌፎን ናይ መን እያ? ናይ ኡ። ኦኬ፣ ቴሌፎኑ፣ ቴሌፎኑ ኢልና ግን ብከምዚ ንፅሕፎ። So ኩሉ ግዜ ክንዝክረን ዘለና እዚኣተን፣ እዚ ቃል እዚ ስለ ዝስዕር፣ ብኡ ክንከይድ ከም ዘለና። እዚኣ their bike፣ ናታቶም ብሽክለታ ናይ ኣቶም እያ፣ ወይ ድማ ብሽክለታ ናይ ኣተን እያ ማለት እዩ። Their bike። እዚኣ ድማ their bikes ክንብል ከለና ብሽክለታታት ናይ መን? ናይ ኣቶም እዩ፣ ወይ ድማ ብሽክለታታት ናይ ኣተን እዩ። ብሽክለታታት ናይ ኣተን። ናቱ መፍትሕ እዩ ክንብል ከለና፣ ናቱ መፍትሕ፣ መፋትሕ፣ ሶሪ፣ እቲ መፋትሕ ናይ መን እዩ? ናይ ኡ። መፋትሕ ኡ ዘሎ ድማ መፋትሑ ይኸውን ማለት እዩ። His keys። The same thing this one። ኣሳእን፣ ኣሳእን ናይ መን? ናይ ኣ። ኣሳእን ኣ። So ኣሳእና ንብሎ ማለት እዩ። ከነድምፆ ከለና። The same thing፣ እዚ ድማ their pool መሐንበሲ ኣቶም፣ መሐንበሲ ኣቶም ወይ ድማ መሐንበሲ ኣተን ፑል። ናቱ ኦኪያለ፣ ኦኪያለ፣ ኦኪያለ ኡ his glasses። ናታ ጓንትታት፣ ጓንትታት ኣ ናታ። So ጓንትታታ ንብሎ ማለት እዩ። So I hope እንዳተረዳእኩም መፂኡ ይኸውን ተስፋ ገብር። እዚ ድማ ማፕ ናይ መን እዩ እዚ? ማፕ ናይ ኣቶም፣ their map፣ ማፕ ኣቶም ወይ ድማ ናታተን ማፕ ድማ ማፕ ኣተን፣ ማፕ ኣተን፣ ማፕ ኣቶም። ቴሌፎን፣ ናቱ ቴሌፎን፣ ቴሌፎን ኡ፣ ቴሌፎን ናይ መን? ናይ ኡ፣ ቴሌፎኑ ንብሎ ማለት እዩ። ሕጂ ብሓፂር ቴሌፎኑ። እዚ ንኡ ዘሎ ኑ ይኸውን። And then the meaning is his phone. Thank you for watching. ሰሰናይ ንዓኻትኩም።